እንቋዕ ደሓን መጻኻ። እንቋዕ ደሓን ጸናሕክን ሓፍቲ። ኦኬ፣ መጀመርታ እንቋዕ ደስ በለና። ኣዎ፣ ፋይናሊ እንቋዕ ሓቢሩ ደስ በለና። ኣብዛ ስራሕ እዚኣ እንታይ ነይሩ ተራኻ ክትነግረኒ ዶ ምኸኣልካ? ያ፣ ኣብ ካልኣይ ዕድል ቃልኣብ ወይ ዲያቆን ቃልኣብ ዝበሃል ካራክተር ሒዘ ዘለኹ። ቃልኣብ ማለት ሓደ ክገብሮ ዝደለየ ነገር ክገብር ስለ ዘይከኣለ ጊልቲ ዝስምዖ እሞ ምስ ነብሱ ዝተባእሰ ሰብ ካራክተር ኣለዎ። በቲ ሓደ ሸነኽ ከዓ እታ ዝፈትዋ፣ ምሳይ ክትከውን ኢሉ ዝሓሰባ እሞ ከዓ መንፈሳዊ ዓይኒ ክትሪኦ ከለኻ ማለት እዩ። ሉዝ ዝገበራ፣ ዝሰኣና ሰብ ካራክተር ዘለዎ ሰብ እዩ ማለት እዩ። ኦኬ። ኣብ ከምኡ እየ ነጢፈ ዘለኹ። That's good። እንታይ ኣሎ ሓድሽ ካብ ናይ ቀደም ኣሰራርሓ ዝተፈለየ ትብሎ ኸ ኣብዚኣ ሙቪ እዚኣ? ኢንጀነራሊ እቲ ፊልም ምስ ድሕሪ ባይታኻ ዝተኣሳሰር ወይ ሪሌትድ ዝገበረ ፊልም ክሰርሕ ማለት ኣብ ምዕራባዊ ዓለም ቁሩብ ክብድ ኢሉ እንድዩ። ሕጂ እቲ በቃ ቻለንጀብል እዩ። ፋሲሊቲ ኣሎ፣ ዓቕሚ ሰብ ኣሎ፣ ባጀት ኣሎ፣ ታይሚንግ ከዓ ልዕሊ ዝኾነ ማለት እዩ። እዚኣ ከዓ ብዙሕ ውፃእ ድይብ ስለ ዝነበራ እታ ፊልም ኤክስትራ ማይል ዝኸደት እያ ብሃልኪ ማለት እዩ። ሕጂ እሱ እቲ ዝተፈለየ ነገር ዘብሎ ነገር ከምኡ እዩ። ኦኬ፣ ኣብ መወዳእታ ኸ ንተዓዘብቲ እንታይ ተሕልፎ መልእኽቲ ኣለካ? ከም ዝብለኪ ዘለኹ ብዙሕ ሃስል ስለ ዘለዎ እቲ ስራሕ፣ ግን ሓይሊ ዝኾኑኻ ሰባት ኣለዉ። ብጉልበቶም፣ ብገንዘቦም፣ ብሞራሎም ኩሉ ሓይሊ ዝኾኑኻ ሰባት ኣለዉ። ነዚኦም ሰባት እዚኦም በዚ ኣጋጣሚ ከመስግን ይፈቱ። ኤጌን ብቐዳማይ ኣጋጣሚ ናይ ደቂ ትምህርቲ ዝነበርና ዋትሳፕ ግሩፕ ኣለናስ ብዙሕ ኣክቲቭ ኣይኮንኩን ኣብኡ። ምክንያቱ እታ ግዜ ዘለዋኻ ኣብ ከምዚ ናይ ፊልም ገለ ስለ ትሕልፎ ስለ ትደሊ ግዜ ስለ ዘይረክብ ኣይከይድን እየ። በጋጣሚ ግን ብቐዳማይ ንእሽተይ ግዜ ስለ ዝረኸብኩ ምስ ኣተኹ ሓደ ዓርከይ እንታይ ይብለኒ፣ ናብ ሓንቲ ሓፍትና እያ ጠፊእኻና እምበር ገለ ትብለኒ ማለት እዩ። እሱ ከዓ እንታይ ይብላ፣ ሎሚ እኳ ሙሉጌታስ ናህና ኣይኮነን ናይ ህዝቢ ይብላ ማለት እዩ። ሕጂ እቲ ስራሕ ካብ ህዝቢ ናብ ህዝቢ እዩ ማለት እዩ። ሕጂስ ኣነ ናተይ ዘይኮንኩስ ወይ ከዓ እቲ ስራሕ ናህና ዘይኮነስ ንሰብ እዩ። ብዝያዳ ከዓ እቲ ዝርእየልካ እንድሕር ደኣ ረኺብካ፣ እንታይ ሽሙ ከዓ እቲ ፊድባክ ወይ ሓሳብ ዝህበካ ብዛዕባ እቲ ዝሰራሕካዮ ስራሕ እንድሕር ረኺብካ ፅቡቕ እዩ። ሕጂ ከምዚ ክገብሩ ዝያዳ ዝላቦ ማለት እዩ። ኦኬ፣ ቴንክ ዩ። ፅቡቕ ዕድል። ቴንክ ዩ። ሮዴ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኪ ሪሜ። መጀመርታ እንቋዕ ሓጎሰና። ሓጎስ ኩላህና። ያ፣ ኣብዚ ስራሕ እዚ ናትኪ ተራ እንታይ ነይሩ? ኣብዚ ስራሕ ከም ደራሲትን ተዋሳኢትን ኮይነ ሰሪሐ። ሰላም ትብል ካራክተር ከ ሒዘ ነይረ። ኦኬ። ኮኸብን ሰላም። ክልቲኤን ማለት እዩ። ከምኡታት እያ ክንሪኣ ኢና። ኦኬ፣ ሕራይ። እንታይ ኣሎ ሓድሽ ነገር ካብቲ ቅድሚ ሕጂ ስራሕ ዝነበረ ሙቪን ምስዛ ሙቪ እዚኣን ክወዳደር ከሎ፣ እንታይ ኣሎ ሓድሽ ነገር ትብልዮ? እቲ ሰብ እዩ ዝዕዘቦ መስለኒ። ያ፣ እንታይ ነይሩ ቁሩብ ስትራግል ዘሕለፍክዮ ቅድሚ ሕጂ ምስ ትሰርሕዎ ወይ ምስ ንሰርሖ ነበርናን ኣብዚ ምስ ንሰርሖ ዘለናን ፍልይ ዘብሎ ካብቲ ናይ ቅድሚ ሕጂ? ቁሩብተይ ምሻሉ ናይዚ ዓዲ ህይወት ምስቲ ስራሕ ገለ ምስ ቁሩብተይ እምበር ደሓን እዩ። ንተዓዘብቲ ክትብልዮ ትደሊ ነገር ኣሎ ወይ ከተመሓላልፍዮ ትደሊ መልእኽቲ? ምስጋና እዩ በቃ ንኩሎም ዝተሓባበሩና ነዛ ስራሕ ዕውቲ ክትከውን። ኦኬ፣ ቴንክ ዩ በሊ። ቴንክ ዩ ሪሜ በቃ። ከመይ ውዒልካ ተስፊት? እንቋዕ ደሓን መጻኻ። እንቋዕ ደሓን ጸናሕኪ ሪሜ ሓፍተይ። መጀመርታ እንቋዕ ሓጎሰና፣ ፋይናሊ ሙቪና ተወዲኣ። የቐንየለይ። ያ፣ ኣብዚ ስራሕ እዚ እንታይ ነይሩ ናትካ ሮል ወይ ናትካ እጃም? ኣብዚ ስራሕ እዚ ካብ መሰረቱ እቲ ድርሰት ናይ ሮዳስ እዩ። ኣነ ከም ኣላይ ነይረ። ከም ጠባይ ከዓ ዓወት ዝብል ጠባይ ሒዘ ነይረ። በዓል ቤት ናይ እቲያ ቀንዲ ካራክተር ዘላ ማለት እዩ። ዓወት ቁሩብ ፍልይ ዘብሎ ካብቲ ክስታይ ከምቲ ዝነበሮ ናይ ቅድሚ ሕጂ ኣይኮነን። ሓደ ኣማኒ እዩ። ተመሳሳሊ ከዓ ወሳኒ ሰብ ከዓ እዩ። ኣብ ገለ ኣጋጣሚ ወሳኒ እዩ፣ ኣብ ገለ ከዓ ኣማኒ እዩ፣ ኣብ ገለ ከዓ ሓጋዚ ኮይኑ እውን ይርከብ እዩ። እቲ ዝነበረ ጠባይ ደስ ስለ ዝበለኒ ስለ ዝፈተኹ እየ። ኦኬ፣ ጽቡቕ። እንታይ ኣሎ ሓድሽ ነገር ካብቲ ናይ ቅድሚ ሕጂ ሙቪታት ኣብዛ ሙቪ እዚኣ ዝተፈለየ ዝገብሮ ማለት እዩ? ኣብዚኣ ዝተፈለየ ዝገብሮ ሓደ ምትእስሳር ናይ ድሕሪት ናይ ዓድናን ናይ ዘለናዮ ቦታን ማለት እዩ። ሕጂ ኣብ ክልቲኡ ኮይኑ ከም ዝስራሕ እዩ እቲ ፊልም ነይሩ። እቲ ምትእስሳር ዝነበረ ከዓ ቁሩብ በዳህ ነይሩ። ምክንያቱ ንዑ ዝመስል ቦታ ክርከብ ኣለዎ፣ ንዑ ዝመስል ኣልባሳት ክርከብ ኣለዎ። እቲ ቀረብ ብዓቢኡ፣ እቲ ናይ ልምምድ ግዜ ብዓቢኡ ብዙሕ ውረድ ደይብ ነይርዎ። በቲ ዝሓሰብናዮ በቲ ዝደለናዮ ጽቡቕ ከይዱልና ኢለ ይሓስብ። ተስፋ ገብር ከዓ ተዓዘብቲ ነቲ ዝተሰርሐ ስራሕ ብጽቡቕ ተቐቢሎም ሃናጺ ርእይቶኦም ክህቡና ንቐጻሊ ዝኸውን ከም ኩሉ ግዜ ማለት እዩ። ኣዝዮም እዮም ዘተባብዑና፣ ብፍላይ ህዝቢ ናይ በርሚንግሃም ኣዝዩ ሞራል ዝህብ ህዝቢ። ተስፋ ገብር ከዓ ከምቲ ዝተጸበይዋ ስራሕ ክትጸንሕ ማለት እዩ። ከም ኩሉ ግዜ ብፍላይ እዚ ነባሪ በርሚንግሃም ከባቢ እዩ ኩሉ ግዜ ዝህበና ሞራል፣ ኣብ ሲነማ ብንገብሮ ዝገብሮ ኣስተዋፅኦ ኣዝዩ ዓብዪ እዩ። ስለዚ በዚ ኣጋጣሚ ነቲ ዝኸፍልዎ ዋጋ ክሳብ ክንደይ ኣብቲ ስራሕ ዘለዎም ርድኢት፣ ኣባና ዘለዎም ክብረት ደጊመ ደጋጊመ ከመስግኖም ይደሊ። ነዚ ጉጅለ ከዓ ኣዝዩ ዝተኣሳሰረ ጉጅለ እዩ። ናይ ነዊሕ ከባቢ 6 ዓመት ከይዱ ኣሎ ብሓንሳብ ኣብ ጽዑቕ ስራሕ ኣብ ኩሉ ግዜ ብሓንሳብ ኢና ዘለና። በዚ ዘለናዮ ጥምረትን ስምረትን ናብ ዝሓሸ ናብ ዝበለጸ ክንከይድ ከዓ ኣጆኹም ክብሎም እደሊ ማለት እዩ። ኣብ ገለ ኣጋጣሚ ብናይ ስነ ጥበብ ስራሕ ምስ ተራኸብና ጸሓፊ ኢሉኒ። ከም ሓደራ ኣምሲሉ ጸሓፊ፣ ግድን ከዓ ጸሓፊ ደጋጊሙለይ። መጽሓፍ እኮ ጽሒፈ ብድሕሪኦም ሓቲተዮ። ንሰርሖ የሕጺሩ መሊሱለይ። ቁሩብ ሕስብ ኣቢለ ኣብ ኡጋንዳ ካብ ዘጋጠመኒ የዕሊለዮ። ከምኡ ሓስብ ነይረ ኣብ ኡጋንዳ ንሓደ መሳርሕተይ ክሕግዘኒ ሓቲተዮ። ኣታይ ክትብል ዘለኺ ኢሉና ከም ሕርቕ ኢሉ። ፊልም ክሰርሕ ደልዮ እሞ በጃኺ እስከ ስቕ በሊ። ስነ ጥበብ ኣይተነኣእስዮ። ኮሊፉኒ። ድሌተይ ከዓ ምስኡ ተኾሊፉ። በልክዎ። ነቲ ናይ ሽዑ ህሞት ክዝክሮ እንዳፈተንኩ። ኣሕፅር ኣቢሉ እንታይ ኢሉኒ፣ ክትኮንዮ ወይ ክትበፅሕዮ ንትደልዪ ሰባት ብዝብሉኺ ንድሕሪት ተልክሞ ኣብቲ ክትበፅሕዮ ትደልዪ ፈፂም ክትበፅሒ ትኽእልኒ። ተስፋይ ክብረኽ ተፈሊጡኒ። ካብኡ ምስ ተፈለኹ ፅሒፈ፣ በቲ ተስፋ ተመሊኤ ፅሒፈ፣ ምፅሓፍ ኣየቋረፅኩን። ብድሕሪኡ ግን እቲ ስራሕ ጀሚሩ ክሳዕ ዝውድእ ንሱ ማለት ተስፊት ዮሃንስ ማሕበር ስነ ጥበብን ሞራልን ኣብ ዝብፃሕ ኣብፂሖሞ። በዚ ኣጋጣሚ ከዓ ደጊመ እንቋዕ መፈፀምታ ኣብፅሓና ክብሎም ይደሊ። ግና ኸ መፅሓፍ ቅዱስ እንታይ ይብል? ንመዓልቲ ውግእ ፈረስን ኪናትን ከተዳሉ ትኽእል ኢኻ። ዓወት ዝህብ ግን እግዚኣብሔር እዩ። ናብዚ መፈፀምታ ዘብፅሐና ኣምላኽ እሞ ክብሪ ንዕኡ ይኹኖ። ይኣምነለይ። ኮኸብ እዩ ሽመይ። ኦኬ፣ ብጣዕሚ ደስ ይብል ናይ በርሚንግሃም፣ ብጣዕሚ ተሓጒስና። ኩልኩም ቀጽሎ ከምዚ ጌርና መንስያት ክንተኣኻኸብ ኣለና፣ ክንፋቐር ኣለና። እዚ ናይ ብሓቂ ሓደ ፍቕሪ እዩ መስሪትና ዘሎ ሞኒ ቀጽሎ፣ ኣብ ጎንኹም ኣለና። ግን ወልዳት ህይወትና ጥራሕ መሃርኩምና። ቤላ መምሃርያ። ብጣዕሚ ብጣዕሚ ደስ ትብል መሃሪት ዝኾነት ፊልም እያ። ብጣዕሚ ቀጽሉ። Well done guys. Thank you very much. እዚኣ ሙቪ እኮ ኣብታ ቀዳመይቲ እውን ኣነ ተኸታቲለያ ነይረ እንዴ፣ እዚኣ ከዓ ካልኣይ ማለት እዩ። ኩሉ ወይ ካብ ግዜ መፅእ እዛ ሙቪ ክርኢ ማለት እዩ። ብጣዕሚ ዘሐጉሰካ፣ ስደት ኮይኖም ከምዚ ዓይነት ስራሕ ምስርሖም ኣዝዮም እዮም ዘኩርዑኻ። ኩሎም ንኣሽቱ እዮም፣ ዳርጋ ተስፊት ጥራይ ዘለዎም ካብቶም ነባራት ማለት እዩ። ስለዚ well done፣ ብጣዕሚ ፅቡቕ መሃሪ ዝኾነ፣ ኣብ ህይወት ብዙሕ ሓደጋታት ከም ዘሎ፣ መሓለፍታት ከም ዘሎ፣ ንዑ ከዓ መፍትሒ ከም ዘሎ እዩ ዘርእየካ እዚ ሙቪ ማለት እዩ። ከምዚ ከዓ ኣብዚ ዓዲ ኮይኖም ምስርሖም ናይቲ ኮሚኒቲ ሓደ ነገር ይሰርሕ ከም ዘሎ እዩ ዘርእየካ። ስለዚ I say thank you ንዕኦም፣ well done ከዓ ንፉዓት። ካብ ካልእ ከዓ ናይቲ ዳይ ዘሎ ሽግር ናይ መንእሰይ ናይዚ ሕብረተሰብ ነፀብራቕ ኮይኖም ገለ ፅቡቕ ዝኾነ ሙቪ መልእኽቲ ዘመሓላልፍ ክኾነሉ ድሕሪ ሕጂ ብዙሕ ንፅበዮም ስለ ዝኾነ ንፉዓት እዩ ድማ ፅብቕቲ ሙቪ። Thank you very much. ብጣዕሚ ፅብቕቲ ነይራ ሮዲ፣ thank you፣ ፅቡቕ ስራሕ። ንእሽተይ ተትነውሕ ንቃልኣብ ክትረኽቦ ከላሲ ንእሽተይ ተትነውሕ ፅብቕቲ ነይራ ክትረድኦ ከላ። እወ፣ ብጣዕሚ ትድነቕ ድርሰት እያ። ኣነ ካብ መጀመርያ ስጋብ መጨረሻስ ትኩሳ ኣድኒቐ እያ። ካልኣይ ነገር ከዓኒ ኣብ በርሚንግሃም ዝኾነ እቲ ፊልሚ ዝግበር ዘሎ ቀሊል ነገር ኣይኮነን። በብቁሩብ ምዕብል ዘሎ ስለ ዝኾነ ኣነ ብኩሉ ነገራታስ ኣድኒቐ እያ። ሰባት ከዓ ከምዚ ናተይ ርእይቶ ኩሎም ተስፋ ገብር።